كلهم ملأوت أمسجنو بزلهم سراويت وأمسجنو أتن تحيل ورحنا أمسجنو أتم بروهات كواخبتي أمسجنو أتم ناي سماي سماياتن أبلع لسماي زلهم ماياتن أمسجنو نسو أزيزو تفتيرهم يمو نسم እግዚአብሔር يمسجنو نزل عالم أقومهم زي حلف حكها أحبهم نእግዚአብሔር ከምድር አመስግንዎ እቱም ገበላት ባሕርን መዓሙቕን ኩልኹም እቱም ሓውን በረድን ኣሳሒታን ግመን ካልኦት ተስልጥ ህበውላን እቱም ኣኽራንን ኮረቤትን ኩልኹም ፈረይቲ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን أقوازن ورازتن عبيت بسناشتو سمو بين ولعليهم قرماو على السماء مرن أيومو نزمك دي أبهر مسكنو نهزبون قرنا على الحالة سلازي كلهم قدوسانو ديك إسرائيل إتي زغربو هزبي يمسكنو علو هاليلويا آمين هاليلويا قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 15 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ ስላለው ንጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም እናበለ ባረኸዎ። ጎይታ ዓይነትን ኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ዓይንተይ ንዓብ ካብ ረኣያስ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ። ምስጋና ንእግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምስይ ረብኻን መንፈስ ቅዱስን ሎመን ኩሉ ሰዓት ንዘለዓለም ዓለም ኣሜን። ክፍልታት ጸሎት እንሆ ኣብ ቅድሚ ትቕኑዕ ፈራዲ ክቐውም ተዳልየ ኣለኹ። እታ መገጋይ ዝሓለፈ ዕድመይ ንኹነንየን ንፍርድን ብቑዕ ስለ ዝኾነ መብዛሕ ኃጢኣተይ ርዕድን እንቅጥቀጥን ኣለኹ። ግን ከነብሴ ገና መሬት ትነብሪ ኸብሃለኹ ዝተነስሒ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝክሮ የልቦን ኣብ ገሃነ እውን ዘመስግኖ የልቦን እሞ ካብ ድቃስተኪ ተንሲእኪ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕነንን እናበልክ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ። موال سب زي ودا إذا علم زغان إذا العالم زنبر أنت زغان سي نفسه نصور زغانة مخنيات محل وكنيرو بينك تصيب زغانة تقوارات كن اتحماق كي كن أكل متحك أنيا فرادي نزغلع أو عرات حاجات تستحكي أو شالتنيا مكدع زغاخ كاللوغي انتا إيو تتهبي يومنسي أو كرسوس عملاخي بتعزي زفرح فردخاء سنبت نتيجة العالماوي فردخان بركخ بيت ملكوتاو نتصبرا برهان كان قد علوه أنا حسن دنو ساب عراتي لك إسازل له أبي وتي وزي قدوس هونكو نايتي تقبل قرأت أبنت موسى أفل بينا وعقو أملاق أنا قبلين يوم ويغرب للي ولا له يزيني وزلفني ولا عالم عالم آمين آمين. Alles in na variatie die wat ons nou net kies zerkali. Die aan den weekend زلما تركفو حساباتك نتا حممتي نفسي دخنتو نت عزيو حلوتا تفيو حلو نمسروتر أبقس يا مكنياتو مسيخي كعليتن مهرد بتنمن على يتعدنيخي عدين من شي هواد نقوزين عملاقين قويتا يسكرسوس تسفاي ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ዘለኣለም ክብሪ ዝመልኦ እዩ። እሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኩነልና። ዓይንቲ ኩሉ ንዓኻ ይፅበያ ኣለዋ። ንስኻ ከዓ ኣብ እዋን መግቢ ትህቦም። ኦ ኣምላኽና መድሓኒና ኦ ተስፋ ኩሉ ኣውሳናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይኒ ተግባር ኢልካ ካብ ወለዶ ንወለዶ መዕቆብየይ ስለ ዝኾንካ
ኣይትንፀገኒ ኦጎይታ ንዓኻ በዲለ እየ እሞ መሓረኒ ነፍሰይ ኣድሕና እናበልኩ ፅሊ ኣለኹ ኦጎይታ ንኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ዓይና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ናብ ቁኑዓት ልቢ ትምፃእ ፀጋን በረኸትን ምስጋናን ብሓቅናትካ እዩ እሞ ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ዘለኣለም ዓለም ኣሜን ኦ ልዑል ጎይታ በኣኻ ምእማንን ስምካ ምዝማርን ሰናይ እዩ እሞ ምሕረትካ ብፀፅብ ብሓቅነትካ ድማ ለይተለይቲ ኣዘንቱ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ያው ዘይመውት ኣብ የራኖ ዝተጠምቀ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን ኣሜን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ጎይታ ሓጢኣትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቅረበለልና ኦ ጎይታ ንሕሙማት ካብ ፀሓዮም ምእንቲ ትቅዱስም ካኢልካ ፈውሶም ኦ ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትና ናሓትናን ከዓ ነብሰ ማዕረፍ ኦ ካብ ሓጢኣት ንሱ ዝኾንካ ጎይታ መሓረና ኦ ካብ ሓጢኣት ንሱ ዝኾንካ ጎይታ ርድኣና ልማነና ከዓ ተቀበለልና ክብርን ምስጋናን ብፍፁም ማዕርግን ቅድስና ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኦ ጎይታ ብቑዓት ግበረና ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ምስጋና ንቅድስት ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ሰላም ለኪ ምእንተ ሓጢኣትና ክሓድገልና ናብ ፍቅር ወድኺ ጸሎትና ኣዕርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድከልና ቅድስት ድንግል ሰላም ንብለኪ ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምነልና ኦ ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንተ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸገወና ለምነልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድከልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ጎይታ መሃረና ኦ መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መልሕኒ ዓለም ስለ ዝወለድክልናን መጺእኻ ነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕብየት ተቓልሞ ቤተ ክርስቲያን ጽንዓት ንሓጥኣን ሕድገት ብሓደት መለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ናይ ሃይማኖት ጸሎት ዝሓዚ ሰማይ ምድርን ዘርእን ዘይርአን ዝተፈጠረ ብሓደ እግዚኣብሔር ኣብና ካብ ጎይታ ኢየሱስ ክርስቶስ ዓለም ከይተፈጠረ ንሱ ዝኾነ እንደ ኣባህርና ኣሜን ካብ ብርሃን ዝረኽበን ብርሃን ካብ ሓቀኛ ኣምላኽ ዝረኽበ ኣምላኽ ዝተወለደ እምበር ፍጡር ዘይኮነ መለኮቱ ነሳ ማዕረ ዝኾነ ኩሉ ዝተፈጠረ ብዘይካኡ ግና ኣብዚ ምድሪ ዘሎ ይኹን ወይ ሰብ ሰማይ ዘሎ ዝተፈጠረ የብሉን ምእንታና እቲ ሰብ ነቲ ድህነትና ካብ ሰማይ ዝወረደ መንፈስ ቅዱስ ኣብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮኑ ድማ ብዘመን ጴንጤናዊ ጲላጦስ ምተመሰለ መስቀል ተቐበለ ሞተ ተቐብረ ቅዱሳት መጻሕፍቲ ክዝተጻሕፈ ኣብ ሳልሳይ መዓልቲ ካብ ሙታን ተገንጸ
بخبرنا بسماع عننا كم حجسني وتعتم كبرك خلق نسي نستوبر ولا تميت ويتعام ويتعام بزخنا كان زرس المنفس قدس ونعمل سابن ودن سبب بناية زراوي والعلم ونعمل تبعتي قدس بيت كريستيان نعمل حرقات هذه آدم هذه تمكن نعمل تنسى المتعتم على زمت أيوة تنسى قبل وقيتا ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ብክብርኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳናኹም ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳናኹም። ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳ የብልናን። ኦ ኣምላኽ ኣቦና ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና። ኦ ጎይታ ከም ምሕረትካ ድኣ እምበር ብከመ ምሕረትካ ማበሳነ አምላክነ ሳነ በከመ ምሕረትካ ዋጎልከ መበሳነ ጎይታ ብቕዓት ግበረና።
بمسجانا غمزيلنا غنصلي بالسماء تنبر أبونا اسمك يقدس منقصات منقصات فأركام تاب سمايكم سمايكم دما تريفون عليت مقبنا على معلم نعز بدلنا بدلهم كم زحدقنا له بدلنا نوسانا ندقلنا كفاتنا ننبر فتنا يتتونا منقصن عيدين كبرن نسال عدمنات كاين ما أمين أو زتي مريم من قدوس جبريل ملا سلام لك الله حلنا قدم قليخي بسقاخون دنقليخي أديجا في ارتباط قويتا سراوي سلام لك الله نسغيك أو أن السبقتي غيفرا كرسفهم برغي قوم لتسقى ديابير مساخي وفسيت الدس بلكي حتياتنا صريلنا نفت ودخي يسوس كريستوس من تانا ريت لمن لنا أمين وقويتا بزمعات زياب كن مخار تكبركم تعال حسابكم بقولوا واسطنا زحت أنا يو تسخار حرمنا بكرسبن سلازخونكا من تتقدسم كالكا تعرقنا نحدقلنا وأملاق بسلام كن حضر سلامات ليتهابنا أبزانا يدك أسق زينا خاب كل چنكتنا أكبرنا كاب كل خفاتن كاب كل فتنا سلام كحلونا خانا سلام ملاك على أخلنا بسقام برهران تمفكر سبزخونا حدا ودخا ويتانا نملغنا مدحنا يسكرسوس اتبوون مسؤون كبرن وداسيان قرمان زلوكا معري خمس زخونا وهبوت منفس قدسن مسقانا يقباك حج النزل عالم عالما أمين تحنا بسوكف سعز صلة صلوت وقويتا محرنا محرت كاونا بزحلنا او امنو بسوكف ساعة جزيان اب سماينا مدرن بخبرت سجر الكا كرسوس من املقنا بعلنا وعي تعقسم بزحمرتن بسنيات ملاخا روحن نتم عن تقدمهم حتى تنياتات تمحر نحط بن السحات مليس بيوت كنبرن برموت زي تدلي من تسبيهم زلت تصفى سمايات كرهبو نقول لهم نبدو حنا تتقدم وقوي تابزا ساعة زيان او كل ساعات لما نتقبل هوتنا كان علنا تزازات كان قبر مرحنا منفسنا قدس سقانا حساباتنا ننصي تمنيتنا ونسمر حمامنا فوس حاتياتنا حدا قلنا كاب كل خفا عزن سكيات بردانا قالوا لنا يمكن نقبو قدسان ملاك حلونا ناودت امنت كان من رحمنتي نابت زي مرمرن زي وسان مفتت كام بس حد لنا سخان زي العالم بروخيها امين وقويتا بقعات قبرنا مسكانا كم زيلنا غنصلي بسمايات تنبر ربنا سمكاي قدس من قصقات نزاق فاركام تاب سمايكم درمان دريكم علت مقبنا لمهابنا احنا نزبدلنا بدلنكم زحدقنا لهم بدلنا نعوسانا دقلنا أبفاد احنا ننبر فتنا يتتونا من قسن حيلين كبر النزل عالمنا تكايم امين وزت يا مريم من قدس جبريل ملا سلام لك له بحلنا خدن قليخي بسقاخون دن قليخي أدي جابي هرصبات قويتا سراوي سلام لك له السخي كوان السبرختيخي فركر سخم برخي ومتسقى جابي هر مساقي وفستي داسي بالكي حتياتنا صار يلنا نفت ودخي يسوس كريستوس منتانا محرت لمن لنا امين وقويتا محرت قبل لنا قد فات ورد برهان قد قد ما بنسنا يكون زين حدنا محرت كاي مساء زحقو سنة حيا ونتكاي قلس وقويتا خاب كل أكوي قابل الستة حلونا كم تتزارب قيد ما تقبلنا أما نقولنا من قوان سلام قبر نتقاقينا بخط مرسد تقل نسخاي خمو نبتقوط رزيب لبتغان سقد الكالنا نبا خاب زونا لقزيت سمعنا تخامنا تصورن حتياتنا تعقس النسخاها كما እግዚአብሔር አምላክና ንስኻ መሓሪ ኢኻ ስመ መሃሪ ውእቱ እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለመሃበና በደሎም ከም ዝሓደግናሎም በደልና ንመሳና ንገልና ኣብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግሊኺ ብስጋኹን ድንግሊኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተገለፅካ ንገሰብ ክትካነ ኸነንከት ኣቢልካ ኢኻ ምሕርያትካ ሰናያት ምስኻ ኢኻ እሞ ንዓይኒ ባሪኻ ኩሉ ሰዓብ ሰናያት ሃበኒ ንህዝብኻ ምድሓንቲ ስኻ ኢኻ ክትረአ
نحريات كاسنات مسخاي خمون عين باريخا ولسعب سنات كهبني نزب خام دحنت مسخاي خا كتر بفقر كاتجلسكا كما خا محرم قدسن من أملاخ من الله حجد ما كم زفرها ربلنا كم عبت محرت كادما أبسانا دمسس لمن كل ساعة نزل علم علم يأزياني زلفني ولا أعلم أعلم وعبشر بيلت نبر أملاقنا بملاعات تمسكن انتو ودسنا قدس مارر كازغون الدرش كناتو زعدل كان نسغايغا مسكانا قدسنا نعصب نشارك مسكانا كن فيل كان سخانا كلنا محسنتان لما نتقبل سما مسكان سول سنة أنا ما زاب ابنتها بنا نقولنا بزي مجنق مزي سرات مزي معنك فنحلو نقارنا كم من دلاس عيتنا دما كم نبعات نفسنا كم نحاتيات متادحن بسألت كلهم تم كفترة عالم زسمر خامس تنبع غازو دحن حوسنا بحاله ود خامس ونسمان فز قدس مسكانا صنعتم بؤذن لك لمن كل ساعة نزل عالم عالم يأزياني زلفني ولا أعلم أعلم آمين በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ላዊከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማኅፀና ዘጾረከ እግዚኦ ተሳሃለ በእንተ አይዳዊሃ ለገሰሳከ እግዚኦ ተሳሃለ በእንተ አብራችሃ ላቀፋከ እግዚኦ ተሳሃለ በእንተ አጥባቲሃ ላጸናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ በእንተ ዘባና ዛዘለከ እግዚኦ ተሳሃለ በእንተ አይጋሪሃ ላንሶሶ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ተዞትከ እግዚኦ ተሳሃለ በእንተ ጽፍዓትከ እግዚኦ ተሳሃለ በእንተ ዘሰለቦ ክዳነከ እግዚኦ ተሳሃለ በእንተ
ቅስፈትከ እግዚኦ ተሳሃለን በእንተ ኩርዓትከ እግዚኦ ተሳሃለን በእንተ ቀኖትከ እግዚኦ ተሳሃለን በእንተ ስቅለትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ገቦከ እግዚኦ ተሳሃለን በእንተ ውእዘተ ደምከ እግዚኦ ተሳሃለን በእንተ ግንዘትከ እግዚኦ ተሳሃለን በእንተ ዘይርከ እግዚኦ ተሳሃለን በእንተ ብካያ ለእምከ እግዚኦ ተሳሃለን በእንተ ሐዘና ለእምከ እግዚኦ ተሳሃለን በእንተ ገዓራ ለእምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መዐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መዐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መዐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን ኦ ዘወረድከ እምሰማይ በእንቲአነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ በተሰዋይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ
ዘተወለድከ ማርያም በእንቲአነ አምላክነ ወመድኃኒነ ዘተሰቀልከ ውስተ ጎል በእንቲአነ አምላክነ ወመድኃኒነ ክርስቶስ ዘተተብለከ በአቅርት በእንቲአነ ክነ ወመድኃኒነ ዘተከደልከ ወስለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘከ አመ ሰሙነ ዕለት በእንቲአነ አምላክነ ወመድኃኒነ ክርስቶስ ዘተመልከ ከመ ሕፃን ስማነ አምላክነ ወመድኃኒነ ክርስቶስ ዘልቀ በበከ በእንቲአነ ስማነ አምላክነ ወመድኃኒነ ዘናዘዝከ ከመ ገብረ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ከመዓልተ ወአርባ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ አነ አምላክነ ወመድኃኒነ ክርስቶስ ዘሃርከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሶ ሰብከ ውስተ ዓለም በእንቲአነ አነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ
እግረ አርዳኢከ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዛዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአሰሩ ከድሪተ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘሳቦከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሃተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአቀሞከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘጸፉከ መልታዕቴከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰለሙከ ከዳምከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዛልበሶከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዛዘጌጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአጾሩከ መስቀለ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ
ተሰቀሉ ከዲበ ዕፅ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዛሰዮ ከቢያዘ ምስላሃ ሞት በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘተአገስከ ጽይለተ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘጥምከ ሞተ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘአውሃስከ ዘረገዙከ ገቦከ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘአውሃስከ ደመ ወማየ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘአውረዱከ እመስቀል በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘወደዩከ ውስተ ዝይር በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘተንሣእከ በሳልስተ ዕለት በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘዐረገ ውስተ ሰማያት በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘፈኖከ መንፈስከ በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዐነ አምላክነ ወመድኃኒነ ኦ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስምዐነ አምላክነ ወመድኃኒነ
ክርስቶስ ተስፋኦሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ኦ ክርስቶስ ተስፋኦሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ኦ ክርስቶስ ኦ ተስፋኦሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ኦ ክርስቶስ ናስበ ቃለ ንግሥተ ኩልነ ማርያም ምነወሙ ለእግዚእነ ወዳነ ኢየሱስ ክርስቶስ ንስእል ወነሐስስ ናስበ ቆነ ወዲ ጽቤት አምሪሃ ብዛ ዓለም መጸዋት ንጉሥ ስለትነብሩ ተንስኡ ወእለ ተራመሙ አብሶ ማርያም በቃለ ስብሐት ጸውዑ ቁም ስምዑ ተአምረ ድንግል ከመ ትስምዑ ወረራ ማርያም ቦርክት አንቲ ማርያም ሰናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ኤሎሄ ኤሎሄ ዘአመት በጽራህከ ተማህፀነ ምህላነ ስማ ኦ እግዚአብሔር አዝያ ኩሉ መሃረነ ኦ ዋሕድ ኢየሱስ ክርስቶስ ተሳለን ወጰራቅሊጦስ መንፈሰ ጽድቅ ስረይ ለነ እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባይደይና ለጻድቃንሰ ምግባሮሙ ትምው ለነሰ ለለዓልብነ ምግባረ ሰናይ ለእመ አርክን ወተአሚረ
ትሰመይ መሃሪ መሃረነ አብ ፈስሐ ለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ መሃረነ አብ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይል መሃረነ አብ ሃሌሉያ ፈስሐ ለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ ከነቤሎ ስብሐተ ወለከናርግ መሐረነ መሐሪ ኃጢአትን አስተስሪ አድኅነ ወተማህፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወድኃኒነ ኢየሱስ ክርስቶስ ተሳለ በቤዛ ምሕረት ደምስስ አበሳነ ወፈኑ ሳይልከ ላዕሌነ እስመ እምኀቤ ውእቱ ሳይል ሃሌሉያ መሐረነ አብ መሐሪ አብ ሳይለከ መሐሪ ታጥፋነ ተዘኪረከ ዘትካ በምሕረት እስመ መሐሪ አንተ ወብዙ ሳህልከ ለኩሎም ወለይቴው ሲያወከ በጽ ሰማይ ወጥረ ሃሊ ዘውስተ ከሃሊ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ካሎ ሳሎ ለአብ ይፈኑ ለነ ሳእሎ ያክል ዘሳሎ
አትለቶ ይደሉ ሃሌሉያ አኮቴት ሎቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይዜ መኖ ተስፋዬ አኮ እግዚአብሔር ውስተ እዴከ እግዚኦ አማጽን ነፍሴ አምላከ ምሕረት አመሐጽን ነፍሴ አበ ንጉሠ ስብሐት አመሐጽን ነፍሴ ወአምላክየ አመሐጽን ነፍሴ ኩሉ ምግባረ እኮይ አድኅና ለነፍሴ አበ አምላከ ምሕረት አማጽን ነፍሴ አበ ንጉሠ ስብሐት አማጽን ነፍሴ ወአምላኬየ አማጽን ነፍሴ እምኩሉ ምግባረ እኩይ አድኅና ነፍሴ አበ አምላከ ምሕረት አመሐጽን ነፍሴ አበ ንጉሠ ስብሐት አመሐጽን ነፍሴ እግዚእየ ወአምላክየ አመሐጽን ነፍሴ ኩሉ ምግባረ እኩይ አድኅና ለነፍሴ ንሳሎ ንሳ ናስተምሮ ለአምላክነ ጻድቅ እስመ ጽድቅ ቃሉ ዘይግልግ ኩሎ አልቦ ዘይሳ አምላከ ነዳያን ረዳኤ ምንዱባን
ናብየከ ሰማይ ዘይክል ኩሎ ዋልቦ ዘይሳኖ አምላከ ነዳያን ናዛዝየ ሕዙናን ናብየከ ተማይሰን ዘይክል ኩሎ ዋልቦ ዘይሳኖ አምላክ ነዳያን ወተስፋ የቦፃን ናብየከ ሰማይ ወበከመ አጠብቀነ እምነግሥ ከበነ ዚኦ እምሰርክ እስከነ ወበከመ አቀብከነ እምከክየ እስከ እቀበነ እግዚኦ እምሰርክ እስከ ወበከመ አጠብቀነ እምነግሥ ከሰርክ ከበነ ዚኦ እምሰርክ ተሳልፈ እግዚኦ ምድረከ ሃሌ ስማይ ጸሎተነ ወስለተ ወስረይ ኩሎ ኃጢአተ ስማይ ጸሎተነ ወስለተነ ዘሰማይኮ ጸሎቶ ስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ወሚጥማተከ እምኔነ ሃሌሉያ ሰአለነ ጊዮርጊስ አብ እግዚአብሔር ወጸሊ በእንቲአነ አረድኦ ወገመድዎ ወዘረዎ ሥጋሁ ከመ አመድ ወወሰድዎ ሀበ ሰብአ ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አለ ወመንግሥተ ክብር ወረሰ ሀርየ እግዚኦ ሳይለከ ሃሌ ማይደረ ሰላምነ ቅድስት ደብተራ እሞሙ ለሰማዕት እቶሙ ለመላእክት ንዑ ንስግድ ኩልነ ማርያም ባርከኒ አባ በረከተ ቤተሰብ
ለቅድስ ቤተ ክርስቲያን አባ መላከ ሰላምነ ሊቀ መላእክት ሚካኤል ሰአል ወሰልም ጸሎት ቅድመ ሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም አልቦ ማለት ለእግዚአብሔር እንዴ አየሰናይ ድርግብየ ማዛፎሃ ከመኮል ወኩሎ ነገራ በሰላም ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወሰላም መንፈስ ቅዱስ የሃሎ ማእከልክሙ ለዓለም ወለዓለም ዓለም ሃሌ ሰላም አብ ሰላም ወልድ ሰላም መንፈስ ወሰ ያሉ ማእከልከ ለዓለም ወለዓለም ዓለም ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ ንስግድ ወንግናይ ላቲ ንትፈሳ ወንታሰይ ባቲ እስመ አምላክ ኢቲ ድንግልናቲ ሀክሌቲ ዛቲ ኢቲ ትንቢቶም ለነቢያት ምክስብከቶም ለሐዋርያት እሞሙ ለሰማይት ወእህቶም ለመላእክት ላቲ ደሉ ክብር ወስብሃት ወለወልደ አምልኮ ስግደት በምድረ ሰማያት በባህር ወበቀላያት ለዓለም ዓለም ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን
ማርያም ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል
የልመሃረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ተሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ተሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ሊለነ ማርያም ምሕረተ ወልድኪ አወፀነ ማርያም ማርያም ተአሊለነ ማርያም ለሰዓቱ ተግባረ ጀዊቁ ወልድኪ ኩሎ መዓልት ኩሎ ሌሊት ብዙኃት ኃጢአት ዘገብርነ እንተ ማርያም ከማሪ ስረይለነ እግዚኦ ምሕረት ማዕተ ለኩሉ ነፍሳት አብክቲከ ወአዕማዲከ ኩሎም Antonius ለጳጳስ Tina Megalios Osinora ለሀገሪትነ Ezra ዛቲ Agiaga Salam Baranyana ምድሪ ዘለ መዓልቲ ኣቑረልና ኣብ ኣርያም ዘለ ምሕረት ኣውርደልና ጾምና ጸሎትና ምህልላና ስባኤና ኣምላኽና ተቐበለልና ስኻ ትሪኦ ስኻ ትቕበሎ ግበረልና ብርሃነ ልደትካ ድማ ብድሓነ ሰላም ኣብፅሓና ስኻ ትውለደሉ ልቢ ዓድለና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቆም ዘለው ርህበሎም ጠምዮም ጸምዮም ዘለው ንስዓዮም ብስጋ ብነፍሲ ተኣስሩ ትሓዮም ዝወለድናዮም ኩሎም ባሪካ ቅዲስካ ናትካ ገርካ ዕብየልና ዝወፈሩ ድሓን የጥወልና ዝገሹ ኩሎም ካብ መገሽኦም ድሓን ምለሰልና ንዓለም ሰላም እዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና እዚ ሃገርና ጎራብትናን ዘሎ ነጋሪት ኩናት ድማ እግዚኣብሔር ኣምላኽና ኩናት ኣርሒቕካ ወረ ኩናትን ወረ ውግእን ኣርሒቕካ ወረ ሰላም ኣስማዓና ብናይ ኣድየና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትካ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ሕና ንዝበድሉና በደሎም ከም ዝሓደግናሎም በደልና ናምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ድንግል ኢኺ ስጋኹ ድንግል ኢኺ ኣደ እግዚኣብሔር ጽባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነና አሜን። Shalom Skados No Salos Skados Ma Salos Skados ተሳሃለነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳዩ ናብ ፍቁር ወድኺ ጸሊና ረኸርሶ
ኃጢአትና ምእንቲ ክሓድገልና ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ታንዝ ለጸሎት ጽዮን ተሳ ለኩል እዝለና ፈዘካ ታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትካ ንሳና ሐዋርያትካን ነዚ ንስኻትኩም ትሪእዎ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርያ ዘሎ ሓንትኹምን ሰምዓ ዘሎ ኣእዛንኩም ጻዝን ዘልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንፀርፅን ክንሰርሕን ጸሎ ቅዱሳን ብቕዓት ግበረና በእንተ ወንጌል ቅዱስ መስዋዕቱ ለእግዚአብሔር መንፈስ የዋህ ልበ ትሑት ወየዋህ ኢሜንን እግዚአብሔር አሰንያ እግዚኦ በምሕረትከ ለጽዮን መስዋዕቱ ለእግዚአብሔር መንፈስ የዋህ ልበ ትሑት ወየዋህ ኢሜን እግዚአብሔር አሰንያ እግዚኦ በስምረትከ ለጽዮን መንፈስ ልበ ትሑት ወየዋህ ኢሜን እግዚአብሔር አሰንያ እግዚኦ በስምረትከ ለጽዮን
ሰማይቱ ለእግዚአብሔር መንፈስ የዋህ ልበ ጽውዕት ወየዋህ ይመነ እግዚአብሔር አሰንአ እግዚኦ በስምረትከ ለጽዮን መስዋዕቱ ለእግዚአብሔር መንፈስ የዋህ ልበ ትሑት ወየዋህ ይሜን እግዚአብሔር አሰንያ እግዚኦ በስምረትከ ለጽዮን መስዋዕቶ ሃሌሉያ ቆሞ ዋትምዑ ቅዱስ ለእግዚእነ ወመድኃኒነ ኢየሱስ ክርስቶስ
ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ አምላክየ ኩሎ ጊዜ መሓረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልካ ደግፈና ከም ቃልካ ንብረና ጾምና ጸሎትና ሰብኣያና ተቐበለልና ብርሃነ ልደትካ ብድሓነ ሰላም ኣብፅሓና ንስኻ ትውለደሉ ልቢ ድማ ዓድለና ብሰማያት ትነብር ኣቦና ስምካ ይቀድስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎማ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንወሳና ንገልና ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ ኢማ እሜን ኦ ዝትየ ማርያም ምናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ኢልናኸ ድንግል ኢኺ ስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስብእካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ንኣብ ወንጌለ መንግስቶ ወፅድቆ ዝኣውፈና ኣውፈይኩከ ውሁየ ዲያቆን መንግስተ ሰማየ ቅሪበ ሎሙ መኑ ተርሱ ኣውሎጆች ርእስኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 16 ካብ ቁፅሪ 10 ክሳብ 18 ብሒደት እሙን ዝኾነ ብብዙሕ ድማ እሙን እዩ እቲ ብሒደት ዝዕምፅ ድማ ብብዙሕ እውን ዓማፅ እዩ እምበኣርከስ ብገንዘብ ዓመፃ እሙናት ካብ ዘይትኾኑ ንጥሪት ሓቂ ሕድሪ ዝህበኩም መን እዩ ብናይ ማትኩም እሙናት ካብ ዘይትኾኑስ ናትኩም ዝህበኩም ደኣ መን እዩ ሓደ ግዙእ ንክልተ ጎይቶት ክግዛእ ዝኽእል የልቦን ወይ ነቲ ሓደ ጸሊኡ ነቲ ሓደ ይፈቱ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ ንኣምላኽን ንገንዘብን ክትግዝኡ ኣይትኽሉን ኢኹም እቶም ገንዘብ ዝፈትዉ ዝነበሩ ፈሪሳውያን ከዓ እዚ ኩሉ እናሰምዑ የላግፅሉ ነበሩ በሎም ድማ እቲ ኣብ ቅድሚ ሰብ ዓብይ መሲሉ ዝርአ ኣብ ቅድሚ ኣምላኽ ፍንፉን እዩ እሞ ንስኻትኩም ርእስኹም ኣብ ቅድሚ ሰብ ተጽድቑ ኢኹም ንልብኹም ግና ኣምላኽ ይፈልጦ እዩ ሕግን ነቢያትን ክሳዕ ዮሃንስ ነበሩ ካብ ሽዑ ንነጃው መንግስቲ ኣምላኽ ትብሰራላ ኩሎም ድማ ይዳፍኡላ ኣለዉ ካብ ሕጊ ሓንቲ ነቑጣ ካብ እትወድቕሲ ሰማይን ምድርን ክሓልፍ ቀልል ንሰበይቱ ዝፈትሓ ዘበለ ካልእ እውን ዘእቱ ይዝሙ ካብ ሰብኣያት ተፈትሐት ዘእቱ እውን ይዝሙ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ዳን ዘነግ መስዋዕት ዘሰርክ ዘነገሮም ጊዜና አምላክን መድኃኒነ ኢየሱስ ክርስቶስ ምድረ ትንሣኤው ሙታን እምቅድመ ዕርገቱ ውስተ ሰማይ ሳይል በምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አክብርቲከ ወማቲከ ለዓለመ ዓለም ቅዱስ እግዚአብሔር ቅዱስ ያድ ቅዱስ ያ ዘይሞት
ተወልደ እማርያም እምቅድስት ድንግል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳለነ ቅዱስ እግዚአብሔር ቅዱስ ኃያል ቅዱስ ዘይመውት ዘተንሥእ እሙታን አመ ሣልስት ዕለት አርገ በስብሐት ውስተ ሰማያት ወነበረ በየማነ አቡሁ በስብሐት ይኮንን ሕያዋነ ወሙታነ ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ጸጋሁ ለእግዚአብሔር ያሃሉ ምስሌከሙ
ምስለ መንፈስከ አየኮትዎ ለአምላክን ርቱ ይደሉ كان زيت الودنا غنا مسرت باتن عقب البابنا عين لبنانا زبرا غلنا ظلمات حلنا ونحرك كابنات كايم رزغل الكاتنا صغاغا نتنتفاتو فينا تسمس كرو دخد عن كايب زي تفك حدث كيف تزاد كان ما سطتات تفي نتتفقر لغايب من تدخن تبجي غيو قويتا من تزن احنا بارد كان مسكنك كالونا ويتان ودسك كالنا لكان ملاكتي بزي كوار مسكانا ماليت كل ساعة مسكن خاخا وقويتا زاقا سيباك وديت ماليتن كل ساعة مسكن خانا يكون مسكانا أيو قدم ساخات نبرناتكا قلناتكا مخرناتكا توبناتكا مسحن زلاكا ايخا ዓለም ከይተፈጥረ ምሳኻሉ ዝኾነ እወ ትባር ሰብኒ ምድሓም ስጋት ተገልፀ ቃል ካባሮ ታትያት ሓራ ዘውፃና ውድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና እግዚኦ ኣብ ሂወት ጎይታ ንኣኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሰ ተኸታት ዝርእኒ ጭኑቕ መንፈሸለ ዘይበለ ነቶም ተሰዱ ዝቕበሎምን ዝረደሙ ነቶም ረግረግ ሓድያት ተዋሒጦም ሰኸይ መድሓኒ ንጥሙያት ዝሓልን ግፍዓት ዝብቀለሎም ዓርቅመናን ጻድቃን ዝምስክረሎም ንንስሓን ማሕደርዮም ብጽድቂ ንዝፅውዕዎ ስማዒ ንመበለት ከዳንን ዘኽተማት ዝኣሊ ነታ ኣእምራ ምስጋና እምነትን ጉባኤን መንፈስን ኣብ ጸጋን ሓይልን ክትኮን ተኽለ ቤተክርስትያን ቅን መርሃ ዝህብ ወጎይታ ከዕረፍና ኩሉ ሰዓና ኸና ወደስና ብወምሳል መንግስትኻ ብልባትና ንምስል ኣለና بأخام بفقر ودخان بيتنا يسم بمسكانا صنعة زلكا نزل عالم عالم اكزين يسوس زبطو لك العالم آمين አሜን ይበሉ መላእክተ ሰማይ በኪዳነ ቃሉ ስልስባ ካሉ በአማኑኤል ስሙ በማርያም ወላዲት ለመነና ተማለልና የምህልላ ጸለና የጸሎት እንጸሞ ዘለና ጾም ኩሉ ስኻ ትሪኦ ስኻ ተቀበሎ ኣብ ቅድሚኻ ድማ ኣምላኽና ተኣነ ዝፈትዎ ጾም ኢልካ ከም ቃልካ ስኻ ትፈትዎ ግበረልና እሞ ንሕና ድማ ምድራዊ በረኸትን ሰማያዊ ህይወትን ክንረኽበሉ ስኻ ሓግዘና ብርሃነ ልደትካ ብዳሕነ ሰላም ኣብፅሓና ስኻ ትውለደሉ ልቢ ዓድለና ኣብ ሰማያት ትነብር ኣቦና ስምካ ይቀድስ መንግስትካ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ለማሃበና ናን ዝበደሉናደግናሎም በደልና ንኣሳና እንደገልና ካብ ክፉ ኣድነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ይማሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊና ድንግል ኢኺ ብስጋኻ እውን ድንግል ኢኺ ወደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስርቲ ደስ ይበልኪ ኃጢአትና ሰሪየልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም፣ ከመይ ምሲኹም፣ ከመይ ቀኒኹም። እግዚአብሔር አምላኽና ዝተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን እታ ዝሃበና ሰዓት ድማ ከይንሐምም ጥዕና ከይንደክም ሓይሊ ከይንዕንቀፍ ምርኩስ ኮይኑ ንጸሎት ንምህልላ ንምስጋና ናብ ቦትኡ ዝኣኸኸበና ኣምላኽና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት ዝተማህለልናዮ ምህልላ እንጸሞ ዘለና ጾም ድማ እግዚኣብሔር ዝሪኦን እግዚኣብሔር ዝቕበሎን ድማ ይግበረልና። እቶም ኩልኹም ከም ኩሉ ግዜ ብመራኸቢ ብዙሃን ምሳና ሓቢርኩም ዘለኹም ድማ ኣብ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣቐድም ኣቢልና ወንጌል ሉቃስ ምዕራፍ 16 ካብ ቁፅሪ 10 ክሳብ 18 ዘሎ ኣንቢብና ነርና። ደጊመ ከንብቦ እየ። ብሒደት እሙን ዝኾነ ብብዙሕ ድማ እሙን እዩ፣ እቲ ብሒደት ዝዕምፅ ድማ ብብዙሕ እውን ዓማፅ እዩ። እምበኣርከስ ብገንዘብ ዓመፃ እሙናት ካብ ዘይትኾኑ ንጥሪት ሓቂ ሕድሪ ዝህበኩም መን እዩ? ብእናማትኩም እሙናት ካብ ዘይትኾኑስ ናትኩም ዝህበኩም ደኣ መን እዩ? ሓደ ግዙእ ንክልተ ጎይቶት ክግዛእ ዝኽእል የልቦን? ወይ ነቲ ሓደ ጸሊኡ ነቲ ሓደ ይፈቱ? ወይ ነቲ ሓደ ተዓዚዙ ነቲ ሓደ ይንዕቕ? ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም። እቶም ገንዘብ ዝፈትዉ ዝነበሩ ፈሪሳውያን ከዓ እዚ ኩሉ እናሰምዑ የላግፅሉ ነበሩ። በሎም ድማ እቲ ኣብ ቅድሚ ሰብ ዓብዪ መሲሉ ዝረአ ኣብ ቅድሚ ኣምላኽ ፍርንፉን እዩ እሞ ንስኻትኩም ርእስኹም ኣብ ቅድሚ ሰብ ተጽድቑ ኢኹም፣ ንልብኹም ግና ኣምላኽ ይፈልጦ እዩ። ሕግን ነቢያትን ክሳዕ ዮሃንስ ነበሩ። ካብ ሽዑ ንነጀው መንግስቲ ኣምላኽ ትብሰር ኣላ፣ ኩሎም ድማ ይዳፍኡላ ኣለዉ። ካብ ሕጊ ሓንቲ ነቑጣ ካብ እትወድቕሲ ሰማይን ምድርን ክሓልፍ ቀልል ንሰበይቱ ዝፈትሓ ዘበለ ካልእ እውን ዘእቱ ይዝሙ፣ ካብ ሰብኣያ ዝተፈትሐ ዘእቱ እውን ይዝሙ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል እግዚኣብሔር ከም ዝፈቐደልና ካብዛ ዘንበብናያ ወንጌል ሉቃስ ምዕራፍ 16 ቁፅሪ 13 ሓደ ግዙእ ንክልተ ጎይቶት ክግዛእ ዝኽእል የልቦን ዝብል መበገሲ ገርና ክንዛረረብ ኢና እሞ ኣብዛ ሰዓት እዚኣ ድማ እቲ ጎይታ ቃል ዝኾነ ኣምላኽናን ጎይታናን መድሓናን ኢየሱስ ክርስቶስ ኣባይ ሓዲሩ ከምቲ ዝድለ ክምህረና ነቲ እንመሃሮ ቃሉ ድማ ኣብ ልብና ከብቁለልና ኣብ ልብና ክፈሪ ድማ ኣምላኽና ሰናይ ፈቓዱ ይኹነልና። ሓደ ግዙእ ንክልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም። ሎሚ እዚ ቃል ገንዘብ ኣይትሓዙ፣ ንገንዘብ ጽልኡ፣ ገንዘብ እውን ሓጢኣት እዩ ኣይኮነን ዝብለና ዘሎ። ንገንዘብ ከምቲ ኣምላኽ ዝሃበና በጋባብ ክንጥቀመሉ፣ በጋባብ ናብራና ክንመርሓሉ፣ በጋባብ ድማ ኣብ ጽቡቕ ከነውዕሎ
اتغنزب زهب وين من ينتدعلنا እግዚአብሔር እዩ እትጸገም ዘሎ አመንታዩ እንተዳይልና ንገንዘብ ከም አምላኽ ምምላኽ ፍቅር ገንዘብ ሲ ስር ኩሉ ክፍአትያ ኢልዋ ሐዋርያ ጴጥሮስ ናብትናይመን ጳውሎስ ናብትናይ መንፈስ ወዱ ናብ ጢሞቴዎስ ኣብ ዝጽሓፎ ቀዳማይ መልእኽቱ ምዕራፍ 6 እሞ ሓደ ግዙእ ንክልተ ጎይቶት ክግዛእ ዝኽእል የልቦን አቦታት አዴታት አሕዋት አሓት ንክልተ ነገር ንክልተ ጎይቶት ክንግዛእ ኣይንኽእልን ኢና ምክንያቱ ወይ ነቲ ሓደ ክትጸልእ ኢኻ ወይ ነቲ ሓደ ክትፈቱ ኢኻ ወይ ነቲ ሓደ ክትግዛእ ኢኻ ወይ ድማ ነቲ ሓደ ክትንዕቕ ኢኻ እሞ ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም እዚ ኣብ ዘመንና ገንዘብ ልዕሊ ኣምላኽ ገንዘብ ልዕሊ ትወዲ ሰብ እግዚኣብሔር ዝመተሉ ዝተሰርዓሉ ወይ ድማ ዝረአየሉ ዘመን ኢና ዘለና ንገንዘብ ክብሉ ስገሊኦም ካብ እምነት ዘንበሉ ይብል ካብ እምነትካ ከውፃካ እንተደኣ ኮይኑ ገንዘብ እቲ ቦታ ኣምላኽ መን ሕጅወሎ ማለት እዩ ገንዘብ ሕጅወሎ ማለት እዩ እሞ የጠንቅቐና እዩ ዘሎ ንክልተ ጎይቶት ክትግዝኡ ይትኽእሉን ኢኹም ንኣምላኽን ንገንዘብን ክትንብርከኹ ይትኽእሉን ኢኹም ኣምላኽ ኣምላኽ እዩ ዝምለኽ ኣምላኽ እዩ ዘለዓለማዊ ኣምላኽ እዩ ዝነበረ እዩ ዘሎ እዩ ንዘለዓለም ድማ ዝነብር እዩ ገንዘብ ትማሊ ነይርና ሎሚ ክንስእን ንኽእል ኢና ሎሚ ነይርና ጽባሕ ክንስእኖ ንኽእል ኢና ኣምላኽ ግና ትማሊ ኣሎ ሎሚ ኣሎ ንዘለዓለም ለዓለም ድማ ኣሎ እሞ ነቲ ሎሚ ረኺብካዮ ጽባሕ ትስእኖ ወይ ድማ ነቲ ምሳኻ ዝነበረ ትማሊ ሎሚ ምሳኻ ዘይህሉ ንዑ ክንግዛእ ንዑ ከነምልኽ ንዑ ክንብርከኽ ንኣምላኽ ከይንርሳእ ሐዋርያ ዮሐንስ እውን ኣብ ቀዳማይ መልእኽቱ ምዕራፍ 2 ካብ ቁጥሪ 15 ክሳብ 17 እንታይ ዝብለና ንኣምላኽ ወይስ ይቕረታ ንዓለም ወይስ ነቲ ኣብ ዓለም ዘሎ ኣይትፍተው ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ዒንትን ንብረት ትዕቢትን እዚ ካብ ዓለም እዩ እሞ ካብ ኣቦስ ኣይኮነን ዓለም ተሓልፍ እያ ፍትወታ ከዓ እቲ ንፍቓድ ኣምላኽ ዝገብር ግና ንዘለዓለም ይነብር ስለ ቃሉ ኣምላኽና ምስጋና ይብፅሓዮ ንዓለም ወይስ ነቲ ኣብ ዓለም ዘሎ ኣይትፍተውዎ ኣይትገዝእዎ ኣይተምልኽዎ ምክንያቱ ሓደ እኳ ንዓለም እንተፈተዋሲ ፍቅሪ ኣቦ የብሉን ምክንያቱ ፍቅሪ ዓለምን ፍቅሪ ኣቦን ፍቅሪ ኣምላኽን ፍቅሪ ገንዘብን ብሓንሳእ ክኸይድ ኣይክእልን እዩ ንዓለም ተፈቲና ፍቅሪ እግዚኣብሔር ኣቦ ክህልወና ኣይክእልን እዩ ምክንያቱ እቲ ምፍታው ኣቦ እቲ ፍቅሪ ኣቦ መን ሕጅወሎ ማለት እዩ ዓለም ሕጃቶላ ማለት እዩ እሞ እቲ ብዓለም ዘሎ ኩሉ ድማ እንታይ ኢልዎ ዋላ ተፈተናዮ ዋላ ተደለናዮ ዋላ ተፍቀርናዮ ፍትወት ስጋን ፍትወት ዒንትን ንብረት ትዕቢትን ድማ እዚ ካብ ዓለም እዩ
ካብ ኣቦ ድማ ኣይኮነን ዓለምን ትሕዝቶኣን ፍትወታን ድማ እንታይ ክኸውን እዩ ኩሉ ክሓልፍ እዩ ኩሉ ከም ዘይነበረ ክኸውን እዩ ገንዘብ ወይ ገዲፍናዮ ክንከይድ ኢና ወይ ድማ ገዲፍና ክኸይድ እዩ ገዲፍና ዘይከይድ ኣምላኽ ኣሎ ካብዚ ምስ ሓለፍና እውን ኣብ ላዕሊ ዝፅበየና ኣምላኽ ኣሎ እሞ እቲ ንፍቓድ ኣምላኽ ዝገብር ግና ንዘለዓለም ይነብር ኣቦታት ኣዴታት ኣሕዋት ኣሓት ንሕና ዝተፈጠርና ንዓና ድማ ጎይታ ዝመተልና ፍቓዱ ክንገብር እሞ ንዘለዓለም ድማ ኣብ የማኑ ክንነብር እዩ መፀዋዕታ ክርስቲያናት እዚ እዩ መፀዋዕታና እዚ እዩ ዕድመ ኣምላኽ ድማ እዚ እዩ እሞ ሎሚ ንሕና ደቂ ሰባት ፍቓድ መን ኢና ንመልእ ዘሎና ንመን ኢና ንእዘዝ ዘለና መን እዩ ዝቋፃፀረና ዘሎ ጎይታና መን እዩ ዘሎ ገዛኢና መን እዩ ዘሎ ንግዝኦ ዘለና ኸ መን እዩ ነዚ ዓለምን ኣብዛ ዓለም ዘሎን እንተ ደኣ ኮይኑ ምክንያቱ ዓለም ተሓልፍ እያ ፍትወታ ከዓ ይብል ኣሎ መፂና እያ ገዲፍና እያ ድማ ክንከይድ ኢና እቲ ብዛ ዓለም እዚ ምስ መፃና ንረኽቦ ድማ ወይ ንወራሲ ገዲፍናዮ ክንከይድ ኢና ወይ ድማ ቅድሜና ኣብዛ ዓለም ዝኸለና ገዲፍና ክኸይድ እዩ እሞ ሎሚ እግዚኣብሔር ኣምላኽና ዝደልየና ዘሎ ንክልተ ጎይተት ክትግዝኡ ይትኽእሉን ኢኹም ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም እሞ እቲ ፍቓድ ኣምላኽ ዝገብር እዩ ንዘለዓለም ዓለም ዝነብር እሞ እቲ ዕድመ እንታይ እዩ ሕጂ ፍቓድ ኣምላኽ ግበሩ ኢና ንበሃል ዘለና ንኣምላኽ ተገዝእዎ ንኣምላኽ ስምዕዎ ንኣምላኽ ድማ ተኸተልዎ እዩ ዝብለና ዘሎ ሃርያ ጳውሎስ እውን ናብ ሰብሮሜ መልእኽቱ ምዕራፍ 8 ካብ ቁፅሪ 5 ጀሚሩ ክሳብ 8 ስጋውያን ዘበሉ ነቲ ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ እቲ ሓሳብ ስጋ ምስ ኣምላኽ ፅልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ ስለዚ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን እዩ እቶም ብስጋ ዘለው ንኣምላኽ ከስምርዎ ኣይኮነሎምን እዩ ስጋውያን ዘበሉ እንታይ ኢሉ ናይ ስጋ እዮም ዝሓስቡ መንፈሳውያን ዘበሉ ድማ ነቲ ናይ መንፈስ እዮም ዝሓስቡ ምክንያቱ ፍቅሪ ገንዘብ ንገንዘብ ምምላኽ ንገንዘብ ድማ ልዕሊ እቲ ክርስቶስ ዝመተሉ ወዲ ሰብ ወይ ድማ ከም ኣምላኽ ከተምልኾ እንተ ደኣ ኮንካ እቲ ሓሳብ ኩሉ እንታይ እዩ ዝኸውን ሓሳብ ስጋ ሓሳብ ዛ ምድሪ እዚኣ ሓሳብ ናይ ግዝኡ ዝኸውን እቶም ንኣምላኽ ዝግዝኡ ንኣምላኽ ዘምልኹ ግና መንፈሳውያን እዮም እቲ ዝሓስብዎ ድማ እንታይ ኢሉ ናይ መንፈስ እዩ ኢሉ ኣቦታት ኣዴታት ኣሕዋት ኣሓት ሎሚ ንሕና ንሓስቦ ዘሎና ንግዝኦ ዘሎና ንደልዮ ዘሎና እንታይ እዩ ስጋውያን ዲና መንፈሳውያን ኮይና ኢና ንመላለስ ዘለና ስጋውያን ዲና ዋላስ መንፈሳውያን ኮይና ኢና ኣብዛ ዓለም እዚ ንነብር ዘለና እቲ ሓሳብ ስጋ እንታይ ኢልዎ ምስ ኣምላኽ ፅልኢ ኢልዎ ነቲ ሕጊ ኣምላኽ ድማ ክግዝኦ ይኮነሉኒ እቲ ሓሳብ ስጋ ምስ ኣምላኽ እንታይ እዩ ፅልኢ እዩ ንፀላእኻዮ ትግዝኦ ዲኻ ኣይትግዝኦን ኢኻ ተምልኾ ዲኻ ኣይተምልኾን ኢኻ ትእዘዞ ዲኻ
ኣይትእዘዞኒኻ እምበኣር እቲ ሓሳብ ስጋ ምስ ኣምላኽ ጽልኢዩ ንሕጊ ኣምላኽ ድማ ክግዝኦ ኣይኮነሉን እዩ ምስ በለ ስለዚ እቲ ሓሳብ ስጋ ድማ እንታይ ኢልዎ ሞት ኢልዎ ምክንያቱ ምስ ኣምላኽ ጽልኢ ንሕጊ ኣምላኽ ዘይምእዛዝ ንሕጊ ኣምላኽ ዘይምኽባር ሓሳብ ስጋ ስለ ዝኾነ መወዳእትኡ ድማ ሞት ኢልዎ እቲ ናይ መንፈስ ሓሳብ ግና ህይወትን ሰላምን እዩ ኣቦታት ኣዴታት ኣሕዋት ኣሓት ሎሚ ሓሳበይ ሓሳብኩም ድሌተይ ድሌትኩም እንታይ እዩ ዘሎ ሐዋርያ ጳውሎስ ሓሳብ ስጋ ሞት ይብለና ኣሎ ሓሳብ ስጋ ምስ ኣምላኽ ጽልኢ ይብለና ኣሎ ሓሳብ ስጋ ንሕጊ ኣምላኽ ክግዝኦ ይክእልን ይብለና ኣሎ ሓሳብ ስጋ ሞት ይብለና ኣሎ ሞት ክበሃል ከሎ እዚ ካብዚ ብስጋ ተጸዊዕናዮ ንኸይድ ኣይኮነን እንታይ ደኣ ዘለዓለማዊ ሞት ይዛረብ ዘሎ ካብኡ ንኽንድሕን እዩ እቲ ሓሳብ መንፈስ ግና ህይወትን ሰላምን እዩ ኣቦታት ኣዴታት ኣሕዋት ኣሓት ሎም እምበኣር ህይወትና ክትሕሎ ሰላም ክንረክብ ሎሚ እንሓስቦ መንፈሳዊ ሓሳብ ክኸውን እንሓስቦ መንፈሳዊ እንተደኣ ኮይኑ ንኣምላክ ከነስምሮ ንኣምላክ ከነሐግሶ ንኣምላክ ክንግዝኦ ኣምላኽ ድማ ብኣገልግሎትና ክኸብር ክእል እዩ እቶም ብስጋ ዘለውሲ ንኣምላኽ ከስምርዎ ኣይኮነሎምን እዩ ብስጋ ተላይ እንዲና ኣብዚ ዓለም ንነብር ዘለና ኸይንብል እወ ንነብር ኣሎና ኣብዚ ዓለም እናነበርና ኮይና መንፈሳውያን ምዃንና ከነረጋግጽ ዘለና ኣብዚ ዓለም እናነበርና ምስ ስጋ ተቃሊስና ንስጋ ሕሚቕና ኮይና ንኣምላክ ክንግዛእ ዘሎና ካብዚ ምስ ሓለፍና እሞ እንተ ንየማን እንተ ንጸጋም እንተ ናብ ሓጎስ እንተ ናብ ስቓይ ናይ ፍርዲ እዩ እሞ ሕጂ ንገብሮ ክንፈልጥ ግባአና ንኽልተ ጎይቶት ክግዛእ ዝኽእል የልቦን መዓስ ሕጂ ንመን ንግዛእ ክንፈልጥ ግባአና ሐዋርያ ያዕቆብ እውን ምዕራፍ 4 ቁጥሪ 4 እንታይ ኢሉ ኣትን ዘመውቲ ፍቅርን ዓለምሲ ንኣምላኽ ጽልእ ምዃኑ ዶ ኣይትፈልጣን ኢኸን እምበኣር ፈታው ዓለም ምዃን ዝደሊ ንሱ ጸላ ኣምላኽ እዩ ዝኸውን ኢሉ ፍቅርን ዓለምሲ ንኣምላኽ ጽልእ እዩ ፈታው ዓለም ምዃን ክኸውን ዝደሊ ድማ ንሱ ጸላ ኣምላኽ እዩ ግድን ነቲ ትፈትዎ ኢኻ ትግዝኦ ግድን ነቲ ተፍቅሮ ኢኻ ትንብርከኸሉ እሞ ንሕና ሎሚ ንመን ኢና ንፍቅር ንመን ኢና ንንብርከኽ ዘለና ንመን ኢና ኸ ንግዛእ ዘሎና ንኣምላኽ ንኽንግዛእ ፍቅሪ ኣምላኽ ክህልወና ናብ ኣምላኽ ድማ ክንብርከኽ ኣምላኽ ጸጉኡ የብዝሓልና ሐዋርያ ጳውሎስ እውን ናብ ቆሎስየ መልእኽቱ ምዕራፍ 3 ካብ ቁጽሪ 1 ክሳብ 3 ደጊም ምስ ክርስቶስ ተንሲኢኹም እንተኾንኩም ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ኣብ ላዕሊ ዘሎ ድለዩ መዊትኩም ኢኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ፍላለሁ ስለ ቃሉ ኣምላኽና ምስጋና ይብጽሓዮ ምክንያቱ ንሕና ብጥምቀት ምስ ክርስቶስ መይትና ተንሲኢና ኢና ምስ ክርስቶስ ብጥምቀት መይትና ካብ ተንሳእና
نت كريستوس أب يمان أملاخ تقميت وزلو نت أبلع لزلو كندلن بتا أبلع لزلو كنحسبن إيو حواريا باولوس زمخرنا زلو إتا هيوتكم مس كريستوس أب أملاخ تسوير اللمو أبلع لزلو حسابو أمدر زلو أيكونن إلو أبوتات أديتات أحوات أحات نحنا أبزي مدري تخاريتينا جزياويانينا نجزيو خنحسب أيكوننا تفتيرنا انت هيدا زل علماويان مخانا وتزمتلنا نزال علم بهوات كنبر كم زمتلنا فليتنا نتوي قديفنا ينخيد وي قديف الناس خيد عم مدر زلو خندلي عم مدر زلو خنحسب بود ما خنأسر اسوغ قز الناس يكونسي نتأبلع على زلو خندلي نتأبلع على زلو دما كنحسب مبر عم مدر زلو أيكونن يبلنا له أمو إزي كنقبر انت دعا خوينا دما اتحسابنا حساب منتاي كونا له كمتي نابسب روميه زتزاربو هواريا باولوس حساب منفس كلونا له حساب منفس تلينا ان حسبو منفساو انت غينو ان دليو دما سماويو ان تمتنا بلعليو ان صبير ما خبل عليو اما لومي نحنا نتي ابلع على زلو حسابو نتي ابلع على زلو دلو ينبر ام مدر زلو ايكونن يلو إياسو كاموسيه حدر تقبلو دك إسرائيل قصر إياري كوفريسو ربا يوردانوس أساقيرو مستفالاليو نقسات سعيرو ممريتهم ررسهم دما مسا مقلم أبعاقا موتو انتا إلوهم مصحف إياسو مراف أسران 4 قصري 15 نإكزي آبيهر مقلقال كوفو كوينو انت ترأيكم سي نمان كم اتقلقلو نتم عبوتاتكم عبكن يوروبا زقلقلوهم زنبارو أمالختي وي أمالختي ناتاتهم نسخاتكم أمدروم اتنبرو زلخم أمراويان حريو أنا بيتين جنا نأجزي أبي هرينا النقلقل هوت من رجايو هوت بعل كستخدو ولو بعل كستخدو ولوا كستو تقعزو الله كستو تقعزو للكا تقعزو أيكونن حرياتيو إنه موتن هوتن أبكر ميخا أنبرال لخمو سخادما حرا انتو غنقن هوت حرا يتقال إياسو دما نأكزي أبيهر مقلقال كفو قوينو انت ترأيكم سي نمانيكم كتقلقلو الدوليو نتم أبوتاتكم أبكن يبرو بازو قلقلو ومزنبرو أمالختي ويدما نايتم أمدروم تنبرو زنبركم أمراويان نتم تعوتات نتم ناتاتهم أمالختي كتملخو تدولين تحركونكم لمن تايقبرو حريو أنا بيتين قنا حريتين مرج أنان نأملاخ مقل قاليلو أبوتات أديتات أحوات أحات إزد مالا منعنايو نخلب توقويتوت كجزاء زخئل يالبون لمي تلاين عنايو إياسو حريو زبل النازلو نمان كم تقلقلو حريو نايمان كم زخونكم ممرسو
أنا بيتين جنا نأجزي أبيهرينا النجلجل بلالو أبوتات أديتات أحوات حات لومي كن حري لوم دما كن مرت أمو حريتنا نمرج أنا دما أنتي كون أنا بيتين نأجزي أبيهرينا النجلجل لنا لومي داق ماي إياسون كون أجزي أبيهري دليلنا له نأجزي أبيهر تحام مقلقال تحرنا نأجزي أبيهر مقلقال تمرتنا اتتقمن منيو نعنايو نحنا أسلا زي مرتنا يو انت زي مرتنا يو نحنا دما تزي حرنا يو نأملخ زقود للو وديو يبولون نحنا دنقسنا يو إنا نحنا دو سلطان يبنا يو إنا سلطانو ناي بحريو ناي بعليو زنقسا يبولون نكسنتنا يبهريو سلطاننا يبهريو أملاخنتنا يبهريو ناتو إيو انت حرنايو انت قلقلنايو قنات تقمن مني انت دعلنا نعنا إيو بزي أقرأ ملأختي كعطية أو قداماي نقست مراف 18 قصر عسران حدن إلياس دما نابزر لتهزب قريبو كساع معاسيهم ناب كل تيوة قانت تحنكسو اكزي أبيهر انت خوينا أملاخ دد حريقو سعبو بعال انت دا أخوين خاء نعوقو سعبو بلهم اتامز بقنا حانت قالوكا آي ملسلون لومي ازي إياسو يقرتا إلياس قد ما أشحات عمت زي تزاربو نعنا إيز مسل نزمنا مسل نعنا نإرتراويان تتصحف مسل إيو دما قد نعنا إي تتصحفو نابزول لا تهزب قريبو كساع معاسيهم ناب كل تيوغان اتحنكسو زندي لم زغف عنا زلو استنكلكل حنساب نيمان حنساب نسقام حنساب ندحريت حنساب نقدميت حنساب أنا أملاخ حنساب نعلم حنساب منفساويان حنساب سقاويان نحو نحوسوسي لنا نقر كسا معاسيهم ناب كل تيوغان اتحنكسو اكزي أبير انتو خوينا أملاكم ددحري اسحابو نعو تغزؤو نعو أملخو بعل تاوت انت دا خوين دما نعو شعبو أبوتات أديتات أحوات أحد لك كنت قويتا نخلت قويتات كتجزؤوا أي تقولونيكم زبلم إياسون إلياسن دما لك أمن زقال إزي أمزول وصله لو من كم تقولون تايقوروا حريو مرسو أنا مبيتين قنا نأجزي أبيهري ناقل نعب كل تيوغان أي تحنكسو كسع معاسيهم نخلو تيوغان كتحنكسو اكزي أبيهر أملاخكم تتقبلكم تدحري اسعبو بعال انت خوين دما نعو اسعبو لومي سنبت كريستيانات كابساني كساب عرب دما كالا إنخونا ايو ساقا من حصل تاريخ ايكونا نزي حجون هياو زلو حج لك سبات النبرة زلنا ايو حج النريو زلنا ايو حلو فايكونا نزنقر النازلو اب زمانهم زتنقره اب زماننا دم حجي دقمالو اتستنقرش عدم حجي دم سماين مدرن كحلفي قال يقنا اي حلفني زبله هياو كوين دم اذا قال زدما نعنا ينقرنا الله أمو نخلت تقويتات حدا جزء نخلت تقويتات كجزاء زخيل يلبون ناكل التبارات كن كونين خيلنينا ناكل التجزاءات كن كونين خيلنينا نخلت أساسيت كن كونين خيلنينا أبوتات عديتات أحوات أحد كمتي إياسو أنا بيتين جنا نأجزي أبيهرينا نقلقل إلو حريتو مرجعو لما زنقرم لومي حريتي
حريتكم مررجاي مررجاهم دما أنا بيتين نأجزي أبيهرينا قلقل نأجزي أبيهرينا النجزع إلنا وسانينا مررجانا إذ كخون كام نخلتي وجن شنكل كلن محنكاسن وسينا نزفت أرنا نعملخنا كنسعد نعود ما خنا ملخ نعود راح دما خنجزع أجزي أبيهر نخلنا يحجزنا مخنياتو نخلت كتجزع أي تخلني خا نخلتي غات خسرو بحدا جزينا بكل تيابات خيديخا حدا أجرخان ميرلاند حدا أجرخان نفرجينيا تلو خديخا أي كألني أمو زهاسة كليته يركب هاته كلتا نجار زدلاسي حانت نجار كيرخبه ترفيلو سلا كله جابير أملاخنا مسجانا يبصحيو حدا جزو نخلت تقويتات كجزاء زخيل يلبون نعملاخن نجنزبن كتجزؤوا أيكون الكومنيو أمو نعملاخ كنجزاء نعملاخ كنملخ حريتنا أملاك خون جابير نقول لنا حجزنا سلا كله أملاخنا مسجانا يبصحيو برخم شت قبرلنا ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምከ በንጹሕ ሕሊና በንጹሕ ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ድህነት ስጋ ነፍስ ድህነት ስጋ እጃ ኩሉ ዓለም መስዋዕተ ድህነትና መስዋዕተ ድህነትና ክርስቶስ ቃል አምላክ በጌፋስጋ ወይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛላ በሰማይ በምድር በሰማይ በምድር እምነት ማንምጽና ባለኻሬዳና መንፈስ ጋበመላ ባረጎባዬና ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ኃይል የሥላሴ ወፀወን የሥላሴ ኃይል የሥላሴ ወፀወን ሥላሴ እስመ ሥላሴ በስመ ሥላሴ ቀጠቅጥ ቀይሴ በስመ ሥላሴ በስመ
ስላሴ ቀጠቅቀይሴ በስመ ስላሴ በስመ ስላሴ ቀጠቅቀይሴ በስመ ስላሴ በስመ ስላሴ ቀጠቅቀይሴ ኃይል የስላሴ ወፀወን የስላሴ ኃይል የስላሴ ወፀወን የስላሴ እትመ ስላሴ በስመ ስላሴ ቀጠቅቀይሴ በስመ ስላሴ በስመ ስላሴ ቀጠቅቀይሴ በስመ ስላሴ በስመ ስላሴ ቀጠቅቀይሴ በስመ ስላሴ በስመ ስላሴ ቀጠቅቀይሴ ኃይል የስላሴ ወፀወን የስላሴ ኃይል የስላሴ ወፀወን የስላሴ በስመ ስላሴ በስመ ስላሴ ቀጠቅቀይሴ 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 በእንተ ውሉድከ አቡነ ኪሮስ ጸልይ በእንተ ውሉድከ አቡነ ኪሮስ ጸልይ እስመ ኩሉ ለቤቱ ይሄሊ እስመ ኩሉ ለቤቱ ይሄሊ እስመ ኩሉ ለቤቱ ይሄሊ እስመ ኩሉ ለቤቱ ይሄሊ በእንተ ውሉድከ አቡነ ኪሮስ ጸልይ በእንተ ውሉድከ አቡነ ኪሮስ ጸልይ እስመ ኩሉ ለቤቱ ይሄሊ እስመ ኩሉ ለቤቱ ይሄሊ እስመ ኩሉ ለቤቱ ይሄሊ እስመ ኩሉ ለቤቱ ይሄሊ ናብ አምላክ የማኩባ ዳወ የልህናባር ምቕማተይተንሲ ኣብ ቅድሜኻ ተደፊ አምላኪኻሞ እምልኸካ ንጉስ ይኹን መንግሥትካ ነብሰይ ናብ አምላክ ማዕቁባ ዳወይ ለልዕልና ባኻ ከምቕማተይተንሲ
ኣብ ቅድሜኻ ተደፊ ኣምላኺኻ እሞ እምልኸካ ንጉስ ኢኻ እንግሰካ ነፍሰይ ናብ ኣምላኽ ማቁባ ኣዳው እልዕልና ባኻ ካብ ምቕማተይ ተንሲ ኣብ ቅድሜኻ ተደፊ ኣምላኺኻ እሞ እምልኸካ ንጉስ ኢኻ እንግሰካ ዝማሬ መላእክቲ ተቀበልካ ኣምላኽና ተቀበለልና ኣሜን። ዝማሬ መላእክቲ ተሓጎስካ ብዝማሬና ድማ ተሓጎሰልና ኣሜን። ንዓኻ ትግዛእ ነፍሲ ኣብ ቅድሚኻ ትንብርክኽ ብርኪ ዓድለና ኣሜን። ኣምላኽና እስኻ ገዛኢ ንሕና ግዛኣትካ እስኻ ወላዲ ንሕና ውሉድካ እስኻ ኣዛዚ ንሕና ድማ ተኣዘዝ ኮይንና ክንነብር እስኻ ርዳእና ኣሜን። ጀካኻ ገዛኢ ጀካኻ ድማ ካልእ እንድንበርከኸሉ ከይህሉ ኣምላኽና ሓይሊ ሃበና ንክልተ ነገር ምድላይ ሓደ ነገር ከይረኸብካ ብክልቲኡ ምክሳር እማ ኣምላኽና ንዓኻ ምድላይ መክሰብ ኣለዎ ኣብዚ ሰላም ኣብ ሰማይ ድማ ሂወት ኣለዎ እማ ኣምላኽና ሕርየትና ምርጫና እስኻ ክትከውን ንስኻ ሓግዘና ንዓኻ ከይንሓሪ ንዓኻ ከይንመርፅ ኣብ ዓለም ብዙሕ ነገር ቅልቅል ዝብል ነገር ኣሎ እማ ኣምላኽና ንኩሉ ገዲፍና ንኩሉ ድማ ከምዘይ ናትና ርኢና ንዓኻኻ ጥራሕ ክንጥምት እስኻ ሓግዘና ኣምላኽና በፆም እዚ ሓይሊ ሃበና እስኻ ትውለደሉ ልቢ ዓድለና ኩሉ ዝፀለናዮ ፀሎት ተማህለልናዮ ምህልላ ድማ ኣብ እዝንኻ ዝበፅሕ ግበረና ኣብ ሕማም ዘለው ብፀሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም እስኻን ኩሎም ትፈልጦም ኢኻ እሞ ስቃዮም ኣቕልል ሕማሞም ፈውስ ስባሮም ፀግን ሓዘን ከቢድዎም ኣብ እህታ ኣብ ንብዓት ምድርና ፃሕተሩ ዝበኺዩ ዘለው ድማ ኣምላኽና ንብዓቶም ድረስ ሓዘኖም ደብስ እስኻ ፀነንዕ ትዳለ ስኢኖም ጭንቁ ዘለው ድማ እስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም ቅዱስ እግዚኣብሔር ኣምላኽና ተኣሲሮም ዘለው መቆሖም ሰይርካ ሰንሰለቶም በቲካ ሓራ ውፃልና ተጨኒቆም ዘለው ርህወሎም ዝወፈሩ ድሓን የእትወልና ዝገሹ ድሓን ምለሰልና ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ካብዛ ወሳዲት ዓለም መጋገይቲ ዓለምን መውደቂት ስጋን ድማ ሓልወልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ፃድቃንን ሰማይታትን ፀሎታ ይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና መሃበና ናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እማ ኣምየን ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕድናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኩ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ይፍታህ ወይ ስረይ እግዚእነ አምላክም መድኃኒነ ኢየሱስ ክርስቶስ ካኒ ከቀና ሰሪያት ያደምሳሲ አበሳ ወልድ ለብሩ ከሳቴ ብርሃን አንቱም አብየ ካናት አብየ ዲያቆናት እዱ አንሳይር ጎጻናት በበስምክሙ ኩኑ ፍታውን ይምጽሐን ይረሴንስ ክሏን ሰማያት ዚዮ መሐረነ ክርስቶስ መልዓ ሰብ ተክልተ ዚዮ መሐረነ ክርስቶስ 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 ከሙን በእንተ እግዝእትነ ማርያም መሐረነ ክርስቶስ መልዓ ሰብ ተክልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘሎናዮ ቅዱስ ቦታን ቅፅፍን ድርብን ኮይኑ ይውረድ እግዚአብሔር ይቀበሎ
بسماي يعرك